ያረኸብና ኣምላኽ። እግዚኣብሔር ይመስገን። I don't know። ተኸይድና ዶ ናብ ድራር ጎይታ ንሓልፍ ዋላ ቃል ኣምላኽ ንምሃር እዩ ክሓስብ ጸኒሐ። ግዜ ከይዱ ስለ ዘሎ፣ ንሃገር ሰላም ደሓን። እታ ደላትና ግዜ ተጠቂምና ናብ ቃል ኣምላኽ ክንከይድ ኢና። ሎማዓንቲ ከይተዛረበ ፓስተር ጆሲ፣ ናብ ጥልያን ኢና ሎሚ፣ ናብ ሮሜ ኢና። ሮሜ ኢና ሒዝና ዘለና። ዝሓለፈ ሰሙን ናይ ባርቤኪው ግዜ፣ ናይ ሕብረት ግዜ ነይሩና። It was wonderful። ኩላትና ጽቡቕ ከም ዝነበረ ከዓ መሰኻኽር ኢና። እግዚኣብሔር ይመስገን። ከምኡ ዝበለ ናይ ሕብረት ግዜ ይብዝሓልና። ኣብ ወርሒ 9 ከዓኒ ሓንቲ ክትህልወና ይብሉ ኣለዉ እቶም ኮሚቴ። ዝኾነ ክህልወና እዩ ማለት እዩ። ክብሪ ንኣምላኽ ይኹን። ተሓጎስኩም እንዲኹም። መጽሓፍ ቅዱስና ሒዝና ዘለና ሰባት፣ ሮሜ ምዕራፍ 12 ካብ ፍቕዲ 1 ዘሎ ሓሳባት ብሓደ ከነንብብ ኢና። ብፍላይ ትዝክሩ እንተ ደኣ ኾንኩም ካብ ፍቕዲ 9፣ 10፣ 11 ክንመሃር ከለና እቲ ዋሕዚ ናይቲ ሓሳብ ወይ ድማ እቲ ናይቲ ጽሑፍ ሓሳባት በብምዕራፍ እንዳገበርና ኢና ንሪኦ ነርና። ምኽንያቱ ትሕዝቶ ናይቲ ጽሑፍ ሓደ ሓሳብ ስለ ዝነበሮ ማለት እዩ። ምዕራፍ 12 ግን መጀመርታ እታ ሓንቲ ሕትሞ ጽሑፍ ቀዳማይ ጥቕስን ካልኣይቲ ጥቕስን ዘላ ኢና ክንርኢ። ብድሕሪኡ ዘሎ ከዓ ከም ፍቓድ ኣምላኽ ግዜ እንተ ደኣ ረኺብና ካብ ዝመጽእ ዘሎ ካልእ ጥቕስታት እናረኣና ክንከይድ ኢና ማለት እዩ። ብሽም የሱስ ክርስቶስ ከንብቦ እየ፣ ከምዚ ይብል፣ እምበኣርሲ ኣሕዋተየ፣ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ ብምሕረት ኣምላኽ ምዕደኩም ኣለኹ። እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። እቲ ሰናይን ባህ ዘብልን ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ፣ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። እዛ ጥቕሲ እዚኣ ኣዝያ ህብብቲ ጥቕሲ እያ ኣብ መድረኽ፣ ሓቀይ? ብዙሕ ካብ ዝስበኻ ሓንቲ ጥቕሲ ኣብ ናይ ክፋል ናይ መጽሓፍ ቅዱስ እዛ ጥቕሲ እዚኣ እያ። ሓቀይ? ብዙሕ ግዜ ሰሚዕናያ ኣለና፣ ብዙሕ ግዜ ተሰቢኻ ኣለና፣ ብዙሕ ግዜ ተማሂርናያ ኣለና ማለት እዩ። ኣነ እውን ኣብ ገለ ገለ ኣጋጣሚታት ብኻልእ ሓሳባት ነዛ ጥቕሲ እዚኣ ምሂረላ ኣለኹ። ሓደ ግዜ እውን ካብ ዝዝክሮ ኤርሚ ሓወይ ነዛ ሓሳባት እዚኣ ክሰብካ ከሎ ሰሚዐ ኣለኹ ማለት እዩ። ሓቀይ? ያ። ሶ፣ ሎማዓንቲ ካብዛ ጥቕሲ እዚኣ ሓሳብ ብምብጋስ፣ ብፍላይ ከኣ ገለ ሓሳባት ንድሕሪት ናይ ምዕራፍ 1 ስጋዕ ምዕራፍ 11 ዘለዉ ሓሳባት ሓፈሻዊ ዳህሳስ ብምግባር፣ ትሕዝቶ ናይዚ ጽሑፍ እዚ እንታይ እዩ? ወይ ድማ እቲ ቀንዲ ሓሳቡ ሃዋርያ ጳውሎስ ኣብዛ ጥቕሲ እዚኣ ወይ ድማ ኣብዛ ሕጥቦ ጽሑፍ እዚኣ ክብሎ ዝደለየ ነገራት እንታይ እዩ ክንርኢ ኢና። ምኽንያቱ እቲ ጽሑፍ እንተ ደኣ ርኢናዮ፣ ከምቲ ኩሉ ግዜ ንዛረቦ፣ ክጽሊ የድልዮም፣ ሕራይ? ከምቲ ኩሉ ግዜ ንዛረቦ፣ እዚ መጽሓፍ እዚ ደብዳቤ እዩ። ከምዚ ሕጂ ንዓና ምዕራፍ ብምዕራፍ፣ ሕጥቦ ጽሑፍ ብሕጥቦ ጽሑፍ፣ ጥቕሲ ብጥቕሲ ዝተዋሂቡና ዘሎ ከምኡ ኣይኮነን ተጻሒፉ። ጳውሎስ ክጽሕፎ ከሎ ደብዳቤ እዩ ጽሒፍዎ። ስለዚ ከም ደብዳቤ እንተ ደኣ ርኢናዮ፣ ዋሕዚ ናይቲ ሓሳባት ናይ ሃዋርያ ጳውሎስ ኣብ ልቡ ገለ መልእኽቲ፣ ገለ ሓሳባት ክብሎ ዝደለየ ነገራት ከም ዘለዎ ብዙሕ ግዜ ደጊምካ ደጋጊምካ ምስ ኣንበብካዮ፣ ገለ ብርሃን ናይቲ ሓሳባት ክትረክብ ይከኣል። ስለዚ ድማ ኣብዛ ጽሕፍቲ እንተ ደኣ ርኢናዮ፣ ክጅምር ከሎ፣ እቲ ዋሕዚ ሓሳባት ምስቲ ላዕለዋይ ሓሳባት ምትሕሓዝ ስለ ዘለዎ፣ ክጅምር ከሎ ከምዚ ኢሉ፣ እምበኣርሲ ኢሉ ጀሚሩ ማለት እዩ። እምበኣርሲ ማለት እንታይ ማለት እንተ ደኣ ኢልና፣ መስተጻምር እዩ፣ ሓቀይ? ኮንጃክሽን እዩ። ምስቲ ላዕለዋይ ዘሎ ሓሳባት ገለ ክዛረብ ምስ ጸንሐ፣ ስለዚ ወይ ድማ እምበኣርሲ ኢሉ ዝቕጽል ዘሎ። ስለዚ እንታይ እዩ ዝገብር ዘሎ እንተ ደኣ ኢልና፣ ከም መደገፊ ሓሳብ ወይ ድማ ከም መወከሲ ሓሳብ ካብ ምዕራፍ 1 እስካብ ምዕራፍ 11 ንዝተዛረቦ ነገራት እዩ ተጠቂሙ። ስለዚ ኢሉ ዝዛረብ ዘሎ፣ ከምዚ ነገራት እዚ ካብ ሃለወ፣ ከምዚ ነገራት እዚ ካብ ኮነ፣ ስለዚ ከምዚ ክትኮኑ ይግብኣኩም እዩ፣ ወይ ድማ ከምዚ ክትኮኑ ክትክእሉ ኣለኩም፣ ወይ ድማ ከምዚ ኩኑ ኢሉ ዝዛረብ ዘሎ ማለት እዩ። ነዛ ሕጥቦ ጽሑፍ ንበይና ቆንጪልካ እንተ ደኣ ኣንቢብካያ ወይ ድማ ክትሰብካ እንተ ደኣ ፈቲንካ፣ ምናልባሽ ከይትርድኣካ ትኽእል እያ። ሃገር ሰላም። ኣይ። ስለዚ ምስኡ ብምትሓሓዝ ካልኣይ ክሪኦ ከለኹ ማለት እዩ፣ ሮሜን ኤፌሶንን ክሪኦ ከለኹ ሓፈሻዊ ምትሕሓዝ ኣለዎ እቲ መጽሓፍ። ብርግጽ ናይ ኤፌሶን እንተ ደኣ ርኢናዮ፣ ካብቲ እግዚኣብሔር ብሞትን ትንሳኤን ናይ የሱስ ክርስቶስ ዝገበሮ፣ ካብ ቀዳማይ ምዕራፍ ስጋዕ ሳልሳይ ምዕራፍ ምስ ተዛረበ፣ ኣብ ራብዓይ ምዕራፍ ክዛረብ ከሎ፣ ናብቲ ክርስትያን ኢቲክስ ወይ ድማ ክርስትያናዊ ስነ ምግባር ሰብ ክኾኖ ዘለዎ ነገራት እዩ ተዛሪቡ። ምእንቲ እዚ ፍቕዲ 1 ራብዓይ ምዕራፍ ክዛረብ ከሎ እንታይ ኢሉ? ኣሕዋተየ፣ ነቲ ዝተጸዋዕኩምሉ ጽዋዓ ብቑዓት ኮይንኩም ምእንቲ ክትመላለሱ እምዕደኩም ኣለኹ ኢሉ። እንታይ ኢሉ? ቀዳመይቲ ኣብቲ ስነ ምግባር ወይ ድማ ኣብቲ ባህሪ ወይ ድማ ኣብቲ ኣካይዳ፣ ኣብቲ ቅዲ ኣካይዳ ቀዳማይ ብዛዕባ ማሕበር እዩ ተዛሪቡ ዘሎ ማለት እዩ። ቀዳማይ ሓሳቡ ብዛዕባ ማሕበር፣ ኣብ ማሕበር ከመይ ኮይንና ክንነብር ከም ዘሎና፣ ብድሕሪኡ ሽዑ ኣብ ኩሎም ጽላታት ናይ ህይወት ክህልወና ዘለዎ ቅዲ ኣካይዳ ድማ እናተዛረበ መጺኡ ኣሎ ማለት እዩ። ሮሜ ፍልይ ዘብሎ እንታይ እንተ ደኣ ኢልና፣ ኣብ መጀመርታ ውድቀት ናይ ሰብ ጀሚሩ፣ ኣብ ሳልሳይ ምዕራፍ ኣብ ሓደ ነገር ንሰብ ምስ ዓጸዎ፣ ብገዛእ ርእሱ ክጸድቅ ከም ዘይክእል፣ ሕጊ ክገብር ከም ዘይክእል፣ ምስ ኣምላኽ ክተዓረቅ ከም ዘይክእል ምስ ዓጸዎ፣ ራብዓይ ምዕራፍ ክጅምር ከሎ ሽዑ ሓደ ነገር ተዛሪቡ፣ ዳሕራይ ክድህስሶ ኢና ንዕኡ ማለት እዩ። ንሱ ድማ እቲ ዘለኣለማዊ ምኽሪ ናይ እግዚኣብሔር፣ ሰብ ዋላ ሓንቲ ነገራት ከይገበረ፣ ኣምላኽ ብዝገበሮ ነገራት ጥራሕ ብእምነት ክጸድቕ ስለ ዘለዎ፣ እቲ ናቱ ንድፊ ሓሳብ ወይ ድማ እቲ ናቱ ፕሮፖዛል ወይ ድማ እቲ ናቱ ብሉፕሪንት ካብ ኣብርሃም ኣትሒዙ ክጅምሮ ከሎ ኢና ንርኢ ማለት እዩ። ብድሕሪኡ ሽዑ እቲ ውዱእ ዕዮ ኣምላኽ ብጎይታናን መድሓኒናን የሱስ ክርስቶስ ዝተገብረ ነገራት ከኣ እናተዛረበ ይመጽእ ማለት እዩ። ሽዑ ናይ ቅዲ ህይወት ለውጢ ወይ ድማ ናይ ጽቡቕ ክርስትያናዊ ስነ ምግባር መበገሲ ነጥቢ ብምሕዳስ ሓሳባትካ ምልዋጥ ምዃኑ ከስምረሉ ስለ ዝደለየ፣ ሕጂ ነዚ ነገራት እዚ ኣምጺኡ ስለዚ ብማለት ጀሚሩ ማለት እዩ። ኩላትና ንጸሊ። ብሩኽ ሰማያዊ እግዚኣብሔር ኣቦ፣ ተመስገን፣ ነመስግነካ ኣሎና። ህላውነትካ ንዓና ዘለኣለማዊ ኪዳን እዩ እሞ፣ ምሳና ድማ ስለ ዘለኻ ተመስገን። እግዚኣብሔር ኣቦ፣ በዚ ሰዓት እዚ፣ በዚ ምሸት እዚ፣ ብሽም የሱስ ክርስቶስ፣ ግዜናን ሰዓትናን ምሸትናን ብምልኣት ንዓኻ ሓሊፍና ንህብ ኣሎና እሞ፣ ካብ ህላውነትካ ዝተላዕለ እግዚኣብሔር ኣቦ፣ ስምረትካ መታን ክኸውን እግዚኣብሔር፣ ብፍርሕን ብራዕድን ኣብ ቅድሜኻ ንቐርብ ኣሎና። ብሽም የሱስ ክርስቶስ ስምረትካ ኣብ ማእከልና ይኹን ንብል ኣሎና። ካብ ስምረትካ ዝተላዕለ ድማ እግዚኣብሔር ኣቦ፣ በዚ ምሸት እዚ ብናይ መጋቢነት መንፈስካ ንስኻ ኣብ ማእከልና ክትግለጽ፣ ኣብ ቃልካ ብርሃን ክትበና እግዚኣብሔር ኣቦ፣ ንህይወትና መምርሒ ዝኸውን እግዚኣብሔር ኣቦ፣ ብሽም የሱስ ክርስቶስ እጽሊ ኣለኹ። ንቓልካ ከይንርድኦ ዝቃወም ዘበለ ኩሉ ኣጋንንታዊ ሓይሊ፣ ንቓልካ እውን ብቄናን ዘረድእ ቄናን መንፈስ፣ በኢየሱስ ክርስቶስ ሽም ስልጣን በዚ ሰዓት እዚ እቃወሞ ኣለኹ። በኢየሱስ ክርስቶስ ሽም ስልጣን በዚ ሰዓት እዚ እቃወሞ ኣለኹ። እግዚኣብሔር ጎይታ ሰራዊት ኣቦ፣ ምብራህ ምርዳእ ቃል ሃበና ንብል ኣሎና። እግዚኣብሔር ጎይታ ሰራዊት ኣቦ፣ እዚ ኩሉ ስለ ትገብር ኣዚና ነመስግነካ፣ ክብሪ ድማ ንህበካ ኣሎና። ብጎይታናን ብመድሓኒናን ብኢየሱስ ክርስቶስ ሽም ኢልካ። እግዚኣብሔር ይመስገን። እዛ ጥቕሲ እዚኣ እምበኣር ብዙሕ ግዜ ኣብ ጸሎት እውን ክንመርሕ ከለና ገሌና ነምጻ ኢና እዛ ጥቕሲ እዚኣ። ብምሕዳስ ሓሳባትኩም ተለወጡ እዩ ዝብል። ስለዚ ኣምላኽ ብምሕዳስ ሓሳባትና መታን ክልውጠና ንጸሊ ዝብል እውን ንዛረብ ኢና። ሓቀይ? ተቓውሞ የብለይ። ጸገም የለን። ክንጽሊ ንኽእል ኢና። ክንጽሊ የብልናን ኣይኮንኩን ኣበሃህላይ። ብፍላይ ነዛ ሓሳባት እዚኣ ክፈትሓ ከለኹ ብሓደ ነገራት ስለ ዝፈትሓ ማለት እዩ። ንኤርምያስ ክዛረቦ ከሎ እግዚኣብሔር ከምዚ ኢሉ ተዛሪብዎ። ኪድ ናበይ ውረድ ኢልዎ? ናብቲ ሰራሒ መሬት ውረድ እሞኒ ከመይ ገይሩ ነቲ መሬት ከም ዝሰርሖ፣ ኣብ ኢዱ ከም ዝተበላሸወ ኸዓ ከመይ ገይሩ ከም ዘዕርዮ ረኣዮ እሞኒ እስራኤል ወይ ድማ እቲ ህዝቢ ድማ ኣብ ኢደይ ከምኡ እዩ ኢሉ ክዛረብ ከሎ ንርኢ። ስለዚ እግዚኣብሔር ናይ ምዕራይ ናይ ምስራሕ ተኽእሎ ስለ ዘለዎ ንጸሎት ኣይቃወምን እዩ። እቲ ቀንዲ ሓሳባቱ፣ እቲ ቀንዲ መልእኽቱ ግን ከምኡ ኣይኮነን። እቲ ቀንዲ መልእኽቱ ብምሕዳስ ሓሳባትካ ዝልውጥ ባእታ ኣሎ። እዚ ነገራት እዚ እንተ ደኣ ዘይተረዲእካ፣ ብጸሎት ጥራሕ ብምሕዳስ ሓሳባትካ ትልወጥ ኣይኮነን። እሱ ሕጂ መታን ናብ ካልእ ከይትኣትዉ ኣብዚ ነገራት እዚ ኣስሚርና ኣለና። ሓቀይ? ጸሎት ምጽላይ ጽቡቕ። ሃገር ሰላም። ናብቲ ቀንዲ መልእኽቲ እንተ ደኣ ኣቲና ግን ብዛዕባ እንታይ ይዛረብ ከም ዘሎ እቲ መይን ኮንሰፕት ናይዚ ጽሑፍ እዚ ክንርድኦ ጽቡቕ። ስለዚ ነዛ ጥቕሲ እዚኣ ብጌጋ መታን ከይትርድኡኒ፣ ጌጋ ኣይኮነትን ወይ ድማ ጌጋ እያ ኣይኮንኩን ድብል ዘለኹ፣ ግን ብኸምዚ ከነንብባ ከኣኒ ጽብቕቲ ትርጉም ክትበና ትኽእል እያ ኢለ ድማ ይሓስብ ማለት እዩ። ከምዚ ብምሕዳስ ሓሳባትኩም ተለወጡ፣ እቲ ሰናይን ባህ ዘብልን ምሉእ ፍቓድ ኣምላኽ ክትፈልጡ ኢኹም። ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ ኸኣ ትኽእሉ ኢኹም። እንታይ ማለት እየ ድብል ዘለኹ? መበገሲ ነጥቢ ብምሕዳስ ሓሳባትካ ምልዋጥ። ብምሕዳስ ሓሳባትካ እንተ ደኣ ተለዊጥካ፣ ክልተ በነፊት ኣለዎ። ክልተ ረብሓ ኣለዎ ካብዛ ክትወጽእ ጽሑፍ እዚኣ። እንታይ እዩ? እቲ ቀዳማይ፣ ሰናይን ባህ ዘብልን ምሉእ ፍቓድ ኣምላኽ ክትፈልጡ ትኽእሉ ኢኹም። ዋይ? ብምሕዳስ ሓሳባትኩም ተለዊጥኩም ስለ ዘለኹም። እቲ ካልኣይ ከኣ፣ ብምሕዳስ ሓሳባትኩም እንተ ደኣ ተለዊጥኩም ከኣ፣ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ ትኽእሉ ኢኹም እዩ እቲ ቀንዲ መልእኽቱ ማለት እዩ። ስለዚ መጀመርታ ክኸውን ዘለዎ እምበኣር እንታይ እዩ ድብል ዘሎ ሕጂ? ብምሕዳስ ሓሳባትካ ምልዋጥ እዩ ቀንዲ መሰረታዊ ነገር። ብምሕዳስ ሓሳባትካ ክትልወጥ ክትክእል ኣሎካ እዩ ድብል ዘሎ። ስለዚ ኣብዚ ዝዛረቦ ዘሎ ሓሳብ ኣሎ፣ ምልዋጥ ሓሳባት ኣሎ። ስለዚ ሓሳብ እንድሕር ኣምጺና፣ ምልዋጥ ሓሳብ ወይ ድማ ክልወጥ ዘለዎ ሓሳባት እንተ ደኣ ኣምጺና፣ ክልውጥ ዝኽእል ባእታ ክህሉ ክኽእል ኣሎ። እንታይ እዩ እቲ ክልውጦ ዝኽእል ነተሓሳስባ? እንታይ እዩ ነተሓሳስባኻ ዝልውጦ? እቲ ኣገዳሲ ማለት እዩ። ሓሳብ ከም ዘሎ፣ ምልዋጥ ሓሳባት ከም ዘድልይን ምልዋጥ ኣተሓሳስባኻ መሰረታዊ ነገራት ናይ ኩሉ ነገራት ምዃኑ እቲ ጽሑፍ ኣስፊርዎ። ግን ሓሳባትን ምልዋጥ ዘድልዮ ሓሳባትን እንተ ደኣ ሃልዩ፣ ንሓሳባት ክልውጥ ዝኽእል ወይ ድማ ንሓሳባት ናይ ምልዋጥ ተኽእሎ ዘለዎ ባእታ ወይ ድማ ገለ ነገር ግን ኣሎ። እንታይ እዩ ንሱ? ያ፣ ሓሳብ። ግን እቲ ሓሳብ እንታይ እዩ ተላዒልና? ቃል። ነተሓሳስባ ዝልውጥ ሓሳብ፣ ነተሓሳስባ ዝልውጥ ቃል እዩ ነተሓሳስባኻ ዝልውጥ። ዝልወጥ ሓሳብ ኣሎ፣ ኣተሓሳስባ ዝልውጥ ወይ ድማ ክልውጥ ተኽእሎ ዘለዎ ባእታ ድማ ኣሎ። እቲ ንኣተሓሳስባና ዝልውጥ ባእታ ድማ እንታይ እንተ ኢልና፣ ቃል ኣምላኽ ወይ ድማ ሓሳብ እዩ። ኣተሓሳስባኻ ምልዋጥ ዝብል ኣብ ኩሉ ጽላታት ናይ ህይወት ዘድልየና ንሪኦን እናርኣናዮ ንኸይድ ዘሎና መስርሕ ናይ ህይወት። ያ ክደግመሉ፣ ፕሊስ። ኣተሓሳስባኻ ምልዋጥ ዝብል ኣብ ኩሉ ጽላታት ናይ ህይወት ዘድልየና እንሪኦን እናረኣናዮ ኸዓ ንኸይድ ዘሎና መስርሕ ናይ ህይወት። ኩሉ ግዜ ሰብ እናተለወጠ እዩ ዝኸይድ። እናተለወጠ ክኸይድ ከሎ ግን ነቲ ኣተሓሳስብኡ ዝልውጦ ባእታ ወይ ድማ ቃል ወይ ድማ ሓሳባት ኣብ ኩሉ ጽላታት ናይ ህይወት ስለ ዝረክብ እዩ። ሕጂ እዛ ኣብ መወዳእታ ንዛረበሉ ኣብ ጽላት ህይወት ወይ ድማ ኣብ ጽላት መንፈሳዊ ህይወት ኢና ክንዛረብ። ግን ኣብ ኩሉ ጽላታት ናይ ህይወት እዚ መስርሕ እዚ ኣብ ህይወትና እናተራእየ ዝኸይድ ተርእዮ እዩ። ኩሉ ሻዕ እናተለወጥና ኢና ንኸይድ ማለት እዩ። ድልውጠና ስነ ሓሳብ ግን ኣሎ፣ ድልውጠና ቃል ግን ኣሎ። እዚ ቃል እዚ ብዙሕ ግዜ ንህይወትና ካብ ሓደ ኣቕጣጫ፣ ካብ ሓደ ኣተሓሳስባ፣ ካብ ሓደ ቦታ፣ ካብ ሓደ ኣካይዳ ናብ ካልእ ኣካይዳ፣ ናብ ካልእ ቦታ ኣብ ገለገለ ግዜ ህይወትና ንረኽባ ማለት እዩ። ምክንያቱ ኣብ ገለ ግዜ ዝረኸብናዮም ንህይወትና ዝልውጡ ባእታታት ስለ ዘለዉ እዩ። ንምሳሌ፣ ብናይ ትምህርቲ ጉዳይ፣ ኣብ ኩሉ ጽላታት ናይ ህይወት እየ ዝዛረብ ዘለኹ። ንምሳሌ፣ ናይ ትምህርቲ ጉዳይ ሓንቲ ነገር ተዛሪበ ኣለኹ። እዚ ኣብ ህይወትና እናረኣናዮ ንኸይድ መስርሕ እዩ። ትራንስፎርሜሽን ዝበሃል ወይ ድማ ምልዋጥ ዝበሃል ኣብ ገለ ናይ ህይወታት፣ ኣብ ገለ ጽላታት ናይ ህይወት፣ ኣብ ህይወትና ኩሉ ግዜ እናረኣናዮ ንኸይድ መስርሕ እዩ። ገለ ካባታትና፣ ንምሳሌ፣ ኣብ ትምህርቲ መስርሕ፣ ኣብ ናይ ትምህርቲ ህይወት፣ ወይ ድማ ኣብ ጽላት ህይወት ትምህርቲ፣ ኣብ ገለ ግዜ ሕማቓት ኔርና፣ ኣብ ገለ ግዜ ሽዕኡ ወይ የዕሩኽትና ድዮም ጸልዮምና፣ ወይ ሓደ ኩነታት ቻለንጅ ምስ ገበረና እሞ ኣተሓሳስባና ተቐይሩ፣ ዳሕራይ ሽዕኡ ካብቲ ሕማቓት ዝነበርናሉ ወጺና ናብ ንፉዓት ናይ ምዃን ትራንዚሽን ወይ ድማ ትራንስፎርሜሽን ዝመጻና ሰባት፣ ንሱ ድማ ህይወትና ኮይኑ፣ ኣብ ህይወት ጽላት ትምህርቲ ኣዚና ንፉዓት ዝኾንና ሰባት ክንደይ ኢና? ሓንቲ ግዜ እያ እዛ ነገር እዚኣ ኣብ ህይወትና ገለ ብርሃን መጽያ። እንታይ እያ እዛ ነገራት እዚኣ? ምናልባሽ ከይንፈልጣ ንኽእል ኢና፣ ወይ ድማ ከይንዝክራ ንኽእል ኢና። ወይ ቻለንጅ ወይ ብድሆታት ናይ ህይወት ክኾኑ ይኽእሉ እዮም፣ ወይ ጽልዋ ናይ ዓርከ መሓዛ ክኸውን ይኽእል እዩ፣ ወይ ድማ ገለ ኣብ ገለ ግዜ ዝረኸብናዮ ሰሚናር እሞኒ ንህይወትና ሽዑ ኣነ ከምዚ ክኸውን ኣለውኒ ኢልና ዝተለወጥናሉ ነገራት ክኸውን ይኽእል እዩ። ስለዚ እዚ ነገራት እዚ ነተሓሳስባና ምስ ለወጦ፣ ነተሓሳስባና ምስ ቀየሮ፣ ጠቕላላ ኣካይዳና ተቐይሩ፣ ካብ ዘይምጽናዕ ናብ ምጽናዕ፣ ካብ ሕማቕ ናብ ንፉዕ ተማሃራይ ምዃን ምስ መጻና፣ ሽዕኡ ንህይወትና ክንረኽባ ከለና፣ ሽዕኡ እናኸድና እናኸድና ኣብ ካልእ ክንረኽባ ዝግብኣና ኣብ ካልእ ግን ንረኽባ። መን እዩ ለዊጡና እንተ ደኣ ኢልና፣ ሓደ ስነ ሓሳብ ኣብ ገለ ግዜ ብርሃን ዝረኸብናሉ ኣሎ። ስለዚ እዚ መስርሕ ናይ ህይወት እዩ። ኩሉ ግዜ ሰብ ትራንስፎርም እንዳኾነ እዩ ዝኸይድ። ኣብ ኩሉ ጽላታት ናይ ህይወት እናተቐየረ እዩ ዝኸይድ። ምናልባሽ ንድሕሪት ትምልስ ኢልኩም ክትርእዩ ከለኹም፣ ኣብ ገለ ግዜ ህይወትኩም ካብ ሓደ ኣተሓሳስባ ናብ ሓደ ኣተሓሳስባ ዝተቐየረትሉ ግዜ ኣይትዝክሩ። ግን ለውጢ ናይ ህይወት መስርሕ እዩ። እቲ ዝልውጠና ገለ ዝረኸብናዮ ብርሃን እዩ። ገለ ዝረኸብናዮ ኣተሓሳስባ እዩ። ገለ ዝረኸብናዮ ብድሆ እሞ ኣብ ኣእምሮና ከዓኒ ሽዑ ገለ ኣይድያ ምስ መጸ እዩ። ወይ ድማ ገለ ሰባት ጸልዮምና እዮም። ወይ ገለ ሰባት ኮፍ ኣቢሎም ምሂሮምና እዮም፣ ሰሚናር ሂቦምና እዮም። ወይ ድማ ናይ ገለ ሰባት ኣካይዳ ኣብ ህይወትና ጽልዋ ስለ ዝፈጠረ እዩ። ኣብ ገለ ትራንዚሽን ፔሪየድ ግን ህይወትና ተለዊጡ። እዚ ሕጂ ዘለናዮ ውጽኢት ናይ ለውጢ። ኣይወን? ኣብ ርእስኻ ምምዕባል ወይ ድማ ምህሮ ስነ ልቦና። ኣብ ገለ ግዜ ብዘንበብናዮም መጽሓፍቲ ወይ ድማ ገለ ሰባት መጽሓፍቲ ከነንብብ ብዝሃቡና፣ ኣብ ገለ ምህሮ ናይ ስነ ልቦና ጽቡቕ ዝኾነ ካራክተር፣ ጽቡቕ ዝኾነ ህይወት መታን ክህልወና፣ ነተሓሳስባናን ነካይዳናን ዝቐየረ ናይ ትራንስፎርሜሽን ፔሪየድ ክህሉ ይኽእል እዩ። ናይ ስነ ልቦና መጽሓፍቲ ምናልባሽ ህይወት እዮም ክህቡኻ ዘይክእሉ እምበረይ፣ ነተሓሳስባኻ ቀይሮም ንመንገድኻ ሙሉእ ብሙሉእ ክቕይርዎ ይኽእሉ እዮም። ሓቀይ? ንገለ ሰብ እዚ ናይ ብሓቂ ሞራላዊ ህይወት ኣለዎ ትብሉ፣ ሓቀይ ምሽ? ናይ ሞራል ወይ ድማ ስነ ምግባር ህይወት ግን ኣይረኸበን። ነዚ ሰብ እዚ ዝለወጦ እንታይ እዩ እንተ ደኣ ኢልና፣ ከምዚ ዝበልክዎ ወይ ገለ መጽሓፍቲ እዮም ወይ ገለ ሓሳባት እዮም። እቶም ደንበቦም መጽሓፍቲ እንታይ እዮም እንተ ደኣ ኢልና፣ ቃላት እዮም። ኣብ ኣተሓሳስብኡ ምስ ፈቱ፣ ነተሓሳስብኡ ለዊጦሞ። ነተሓሳስብኡ ምስ ለወጥዎ፣ ሽዑ ጠቕላላ ንቦትኡ ቀይሮሞ። ምልዋጥ ኣተሓሳስባኻ እዩ ቦታኻ ዝቕይረካ። ምልዋጥ ኣተሓሳስባኻ እዩ ኣኻይዳኻ ዝቕይረካ። ምልዋጥ ኣተሓሳስባኻ እዩ ኣብ ካልእ ቦታ፣ ኣብ ካልእ ሰፈር ክትህሉ ዝገብረካ። ክንደይ ሰባት ኣለኹም ናብ ጎይታ ቅድሚ ምምጻእኩም ገለ መጽሓፍቲ ስነ ልቦና፣ ጽቡቕ ስነ ምግባር መታን ክህልወካ፣ ዝምህሩ መጽሓፍቲ ዝመሃርኩም እሞኒ፣ ዳሕራይ ሽዑ ካብ ገለ መሓዙትኩም ወይ ድማ ካብ ገለ የዕሩኽትኩም ፍልይ ዝበለ ኣካይዳ ዝሓስቡ። ንሳቶም ናብ ካልእ ነገራት ክኸዱ ከለዉስ፣ ንስኻትኩም ግና ናብ ካልእ ኣካይዳ። ገሊኦም ካብ ኣተዓባብይኦም ኣትሒዞም፣ ብባህሪኦም ንስድራ ቤቶም ዘይእዘዙ ክኾኑ ከለዉስ፣ ንስኻትኩም ግና ብገለ ብዝረኸብኩሞ ጽልዋ ወይ ድማ ገለ ሰባት ኮፍ ኣቢሎም ብዝመዓዱኹም እሞ ኣብ ህይወትኩም ኮንቪክሽን ወይ ድማ ርትዒ ምስ ረኸብኩም ናይ ኣተሓሳስባ ለውጢ ጌርኩም እዙዛት ኮይንኩም ዝዓበኹም። ግን ህይወት ረኺብኩም ማለት ድዩ? ኖ። ግን ህይወት ከምኡ። እዚ መስርሕ ናይ ህይወት፣ ትራንስፎርሜሽን መስርሕ ናይ ህይወት፣ ለውጢ መስርሕ ናይ ህይወት። ኣካላትካ ብምህናጽን ቅርጺ ብምሕላውን ዝግበር። ኣብ ገለ ግዜ ከም ድሌትካ ኔርካ ክትከውን ትኽእል ኢኻ። ኣብ ገለ ግዜ ግን ለውጢ ምስ ኣምጻእካ፣ ወይ ብቴሌቪዥን ድዩ፣ ወይ ድማ ብመጽሓፍቲ ድዩ፣ ወይ ገለ ሰባት ድዮም ምሂሮምኻ፣ ጽልዋ ገይሮምልካ፣ ዳሕራይ ሽዑ ነዚ ኣይድያ እዚ ምስ ተቐበልካዮ፣ ካብ ቅርጽኻ ናብ ዘይምሕላው፣ ናብ ቅርጽኻ ምሕላው ዝበሃል ፖዚሽን ትመጽእ። ሓቀይ? እንታይ ከኣ እዩ ዝቕየር እንተ ደኣ ኢልና፣ ኩሉ ነገራትካ እዩ ዝቕየር። ስፖርት ክትሰርሕ ትጅምር፣ ካልእ ነገራት ክትገብር ትጅምር። ነዚ ነገራት እዚ መን እዩ ለዊጥዎ እንተ ደኣ ኢልና፣ ዝሰማዕካዮ ቃል። ርእስኻ ክትህብ ይገብረካ ማለት እዩ። ኣብዚ ነገራት ዲቮትድ ክትከውን ይገብረካ ማለት እዩ። ኣብዚ ነገራት እዚ ሞር ክትሓስብ፣ ሰባት ናብ ካልእ ነገራት ክኸዱ ኣለዉ፣ ንስኻ ግና መንገድኻ ናብ ስፖርት ክትከይድ ይገብረካ ማለት እዩ። እዛ ሓሳብ ቃል። ስለዚ ትረስዕዋ። እንታይ ኢለ ተዛሪበ? ኣተሓሳስባኻ ምልዋጥ ዝብል ኣብ ኩሉ ጽላታት ናይ ህይወት ዘድልየና ንሪኦ እናረኣናዮ ንኸይድ ዘሎና መስርሕ ናይ ህይወት። ኩሉ ሻዕ ትራንስፎርም እናገበርና ኢና ንኸይድ። ስለዚ ድማ ሽዑ ቦታና ንሱ ይኸውን ማለት፣ ኣካይዳና ንሱ ይኸውን፣ ባህሪና ንሱ ይኸውን ማለት፣ ካብ ካልኦት ሰባት ዝፈልየና ነገራት ይኸውን ማለት። ዋይ ኣብ ገለ ግዜ ጽልዋ ረኺብና ኣለና። ነዚ ነገራት ኢንፍሉወንስ ዝገበረና ነገራት ኣሎ ማለት። ሓደ ስነ ሓሳብ ኣሎ ማለት። ፖለቲካዊ ስነ ሓሳብ፣ ፖለቲካዊ ስነ ሓሳብ ቀሊል ነገራት ኣይኮነን። ሓደ ንእግረ መንገደይ ብዛዕባ ሓፈሻዊ ነገራት እናተዛረብና ክንከይድ፣ ናይ ዴስነት ስነ ሓሳብ ዘለዎም ሰባት ኣዝዮም ካብቲ ሓደ ዘተኩሩሉ ዴስነት ይርዳእና እዩ። ዲሞክራሲ እዞም ኮሚኒስት ማለት ካብቲ ኣዝዮም ሞር ፎካስ ዝገብሩሉ ነገራት እንታይ እንተ ደኣ ኢልና እንታይ እዩ? ኣይ ኣተሓሳስባ ለውጢ ምግባር። እዞም ኣሕዋትና ቀዳመይቲ ዝጥቀሙላ ጭርሖ ኣላ። እንታይ እያ ትብል? ንሰብ የዕጥቆ ድያ ትብል? ኖ። ሓፋሽ ይንቃሕ፣ ይወደቅ፣ ይተዓጠቅ። ሓቂ ምሽ? እንታይ ይግበር መጀመርታ? ይንቃሕ። ከይነቕሐ እንተ ደኣ ወዲብካዮ ክውደብ ኣይክእልን። መጀመርታ ክትውድቦ ከተንቅሖ ክትክእል ኣለካ። ኣተሓሳስብኡ መጀመርታ ትራንስፎርሜሽን ክመጽእ ክኽእል ኣለዎ። ኣብ ካልእ ቦታ ከተቐምጦ እንተ ደኣ ክትክእል ኮይንካ መጀመርታ ኣተሓሳስብኡ ክትቅይሮ ክትክእል ኣለካ። That's why ካብቲ ሞር ፎካስ ዝገብሩሉ ኣብ ምንታይ እንተ ደኣ ኢልና ኣብ መደረ እዩ። ኣብ ጭርሖታት። ውጹ ክትብሉ ከለኹም ብግዜ ደርጊ ኣብ ኣፍ ደገ ገዛኹም ጭርሖ ተሰቒሉ ኣሎ። ኩሉ ሻዕ ከተንብብዎ ክትደጋግምዎ ከለኹም ኣብ ኣእምሮኹም መታን ክስኳዕ። ሓደ ግዜ ተዛሪበ ነይረ። ኣፍ ደገ ገዛና ውጹ ክብል ከለኹ ኤርትራ መቃብራቸው እንጂ ሀገራቸው አትሆንም ትብል ኣብ ኣፍ ደገ ገዛይ ተጠጊዑ። ሕጂ ኩሉ ሻዕ ክትስእ ከለኹ ንዑ እየ ደንብብ። እንታይ ድብል ሽዑ? ኤርትራ መቃብራቸው እንጂ ሀገራቸው አትሆንም። ኣምላኽ ረዲእና መቸም ሃገርና ኮይና። እታ ፖለቲካ ኣዛሪብ ዘለ። ሃገር ሰላም። እንታይ ማለት እዩ ግን? ፖለቲካዊ ስነ ሓሳብ ንሓደ ሰብ መጀመርታ ከም ውድቦ ኣብ ሓደ ቦታ ከተቐምጦ ናይ ሓደ ነገራት ተኸታሊ መታን ክትገብሮ እንተ ደኣ ክትክእል ኮይንካ መጀመርታ ብሬን ዎሽ ክትገብሮ ክትክእል ኣለካ። እዚ ነገራት እዚ ስለ ዝርድኦም፣ ራእዩ። እዚ ነገራት እዚ ስለ ዝርድኦም፣ ናይ ዴስነት ስነ ኣተሓሳስባ ዘለዎም ሰባት ነዚ ናትና ነገራት እንታይ ኢሎም ከም ዝጽውዕዎ ትፈልጡ? ኲናት ስነ ኣእምሮ ኢሎም። ሓቀይ? ኲናት ስነ ኣእምሮ። ነእምሮ ዝልውጥ፣ ነተሓሳስባ ዝልውጥ ማለት እዩ። ምኽንያቱ ኣተሓሳስባ ምልዋጥ ዝበሃል ነገራት ይፈልጡ እዮም። ብኡ እዮም ዓብዮም። ምኽንያቱ ነተሓሳስባኻ ዝልውጥ ሓሳብ ወይ ድማ ቃል እንተ ደኣ ደይመጺልካ፣ ኣተሓሳስባኻ ድማ እንተ ደኣ ደይተቐይሩ፣ ኣካይዳኻን ቦታኻን ስፍራኻን ክቕየር ኣይክእልን እዩ። እዚ መስርሕ ናይ ህይወት እዩ። ኣብ ኩሉ ጽላታት ናይ ህይወት እንነብሮ ዓይነት ኣነባብራ እዩ። ስተይል እዩ። ገለ ሰባት ዋላ ሓንቲ ናይ ፖለቲካ ስነ ሓሳብ ዘይነበሮም፣ ገለ ሰባት ግን ረኺቦም መሰንጥኽዎም እሞ ምስ ወደብዎም ኣዝዮም ነቲ ዓላማ እቲ ዝሞትሉ ሰባት ይኾኑ ማለት እዩ። ንቤተሰቦም ከይተረፉ ብምኽንያት ዓላማ እንታይ ዝገብሩ እንተ ደኣ ኢልና ዘጥፍኡ ሰባት ይኾኑ ማለት እዩ። ዋይ? ህይወቶም ኣብ ካልእ ቦታ ተረኺባ እያ። ተለዊጦም እዮም። ኣተሓሳስብኦም ተቐይሩ እዩ። ሃገር ሰላም። ሲቆነና ኣርእስቲ። ብዛዕባ መንፈሳውነት ከኣ ንካፈል። በዓል ሃዋርያ ጳውሎስ እዚ ነገራት እዚ ስለ ዝተረድአ እዩ። ካብ ቀዳማይ ምዕራፍ ስጋዕ ምዕራፍ 11 ነዚ ነገራት እዚ እናተዛረበ፣ እናተዛረበ፣ እናተዛረበ ብርሃን ናይ ቃል ኣምላኽ ንለውጢ ዝኸውን፣ ንመንፈሳዊ ህይወት ለውጢ ዝኸውን ነገራት እናተዛረበ ምስ መጸ፣ ሽዑ ምዕራፍ 12 ክጅምር ከሎ እንታይ ኢሉ? ስለዚ ብምሕዳስ ሓሳባትኩም እንታይ ግበሩ? እንታይ መታን ክትኮኑ? እቲ ምሉእን ባህ ዘብልን ሰናይ ፍቓድ ኣምላኽ መታን ክትፈልጡን፣ ካልኣይ ከኣ ንስጋኹም ከኣ ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ መታን። ነዚ ክልቲኡ ነገራት ረብሕኡ እንታይ እንተ ደኣ ኢልና ኣተሓሳስባኻ ምልዋጥ። ግን እንታይ እዩ እቲ ኣተሓሳስባኻ ዝልወጥ? ኣብ መንፈሳዊ ጽላት ህይወት እንተ ደኣ ኢልና እምበኣር፣ እቶም ካብ መጀመርታ ካብ ምዕራፍ 1 ስጋዕ ምዕራፍ 11 ዝተዛረቦም ብርሃን ቃል ኣምላኽ እዩ። እዞም ነገራት እዚኦም እንተ ደኣ ዘይተረዲኦምኻ፣ እዞም ነገራት እዚኦም እንተ ደኣ ዘይተሰዊጦምኻ፣ እዞም ነገራት እዚኦም እንተ ደኣ ዘየስተውዓልካዮም፣ እዞም ነገራት እዚኦም ከኣ ናትካ እንተ ደኣ ዘይጌርካዮም፣ ህይወትካ ኣይልውጥኻን። እምበኣር ህይወትካ ዝልወጥ ምርዳእካ። ኮንቪክሽን ክህልወካ ከሎ፣ ርትዒ ክህልወካ ከሎ፣ ኣተሓሳስባኻ ክልወጥ እንከሎ፣ ብድሕሪኡ ሽዑ ንዕኡ ክትነብር ምስ ጀመርካ እዩ ለውጢ ናይ ህይወት ዝመጽእ። ንስጋኻ ህያው፣ ንስጋኻ ቅዱስ፣ ንስጋኻ ኸኣ ንኣምላኽ ባህ ዘብል መስዋእቲ ጌርካ ከተቕርቦ ትኽእል እዩ ዝብል ዘሎ ማለት እዩ። ፎር ኤግዛምፕል፣ ካብኡ ገለ ነገራት ክንጠቅስ። ሓንቲ ኮቴሽን ክዛረብ። ብብርሃን መንፈሳዊ ቃላት ሓርነት ምስ ተለወጥና ዝኸውን ኩነት ህይወት ብመንጽር ሮሜ ምዕራፍ 12 ፍቕዲ 1 ክንሪኦ ከለና እዚ ነገራት እዚ እዩ። ካብ ምዕራፍ 1 ስጋዕ ምዕራፍ 11 ዘሎ ስነ ሓሳብ ናይ ጸጋ ጽቡቕ ገይሩ እንተ ደኣ ተረዲኡካ፣ እንተ ደኣ ተሰዊጡካ፣ እሞ እንተ ደኣ ኣስተዋዲኻዮ፣ ብምሕዳስ ሓሳባትካ ክትልወጥ። እዚኦም ሕጊ እዮም። መጀመርታ ክርድኣካ፣ መጀመርታ ብርሃን ናይቲ ቃል ክትረክብ፣ መጀመርታ ክትመሃር፣ መጀመርታ ብኹሉ ሸነኻት ጸጋ ዝበሃል ነገራት ትኽክል ምርዳእ ክህልወካ፣ ብድሕሪኡ ሽዑ ከተስተዋድዮ ይግብኣካ፣ ከተሰላስሎ ይግብኣካ፣ ናትካ ክትገብሮ ይግብኣካ እዩ ማለት። ናትካ ምስ ገበርካዮ ኢኻ ሽዑ እትልወጥ። ምህሮ ኩሉ ግዜ ይልውጥ እዩ። ገለ ሰባት ካብዚ ወጻኢ ምስቲ ትኽክለኛ ዝኾነ ፒክቸር ናይ ኣምላኽ ዘይተዓረቐ ምህሮ ቃል ኣምላኽ ግን ከኣ ጥቕሲ ናይ መጽሓፍ ቅዱስ ዘለዎ ዝተሰነየ ክምህሩኻ ይኽእሉ እዮም። ዝምህሩኻ ትምህርቲ ግን ወይ ምስ ቤት ኣምላኽ ወይ ምስ ኣገልገልቲ ወይ ምስ ካልእ ዘይሰማማዕ ዝበኣስ ሰብ ገይሮም ሰሪሖም ጠጠው ከብሉኻ ይኽእሉ እዮም። ወይ ነቓጽ ደረቐኛ ገይሮም ጠጠው ከብሉኻ ይኽእሉ እዮም። ምኽንያቱ ህይወት ናይ ምህሮ ጉዳይ። እንታይ ትመሃር? እቲ ዝሃዋርያ ጳውሎስ ንጢሞቴዎስ ክዛረቦ ከሎ ከምዚ ኢልዎ፣ ንስኻ ግና ካብ እንም በዓል መን ከም እተባሃልካ እንታይ ጌርካ እዩ? ነተን ካብ ንእስነትካ ከለብማኻ ዝኽእላ ቅዱሳት እንታይ? ጽሑፋት። ሓቀይ? ጢሞቴዎስ ክዛረቦ ከሎ ከምዚ ኢሉ ተዛሪቡ ኣሎ። እቲ ናይ ኣምላኽ ሰብ ግና ንሰናይ ግብሪ ዘበለ ፈጺሙ ተዳልዩ እንታይ መታን ክኸውን? ፍጹም ምእንቲ ክኸውንሲ ኢልዎ። መንፈስ ኣምላኽ ዝነፈሶ ዘበለ ጽሑፍ ንምንታይ ይጠቅም ኢልዎ? ንምህሮ ቀዳም። ሓቀይ? ንምቕናዕ፣ ንተግሳጽ፣ ንጽድቂ ዝኸውን ምእዳብ እንታይ ይገብር ኢሉ? ፈጺሙ ተዳልዩ ብቑዕ መታን ክኸውን ዝሕግዞ እንታይ እንተ ደኣ ኢልና ምህሮ። ምኽንያቱ ንሱ እዩ ዝልውጠካ፣ ንሱ እዩ ትራንስፎርም ዘምጽእ፣ ትራንስፎርሜሽን ዘምጽእ፣ ለውጢ ዘምጽእ፣ ምቕያር ዘምጽእ ንሱ እዩ። ኣሰማምዓኻ ኣብ ቦትኡ እናሃለወ ክነሱ፣ ምህሮ ኸዓ ኣብ ቦትኡ እናሃለወ ክነሱ። ስለዚ እምበኣር ሃዋርያ ጳውሎስ ነዚኦም እናመሃሮም ዝመጸ ሓሳባት እዩ። መንደርደሪ ሓሳባት ተጠቂሙ ወይ ድማ መበገሲ ሓሳባት ተጠቂሙ ወይ ድማ ከም ሓደ መበገሲ ነጥቢ ተጠቂሙ ስለዚ ኢሉ ዝዛረቦም ዘሎ። እምበኣር ስለዚ እንታይ ግበሩ ኢሉ? ሰናይን ምሉእን ፍቓድ ኣምላኽ እንታይ ምዃኑ ምእንቲ ክትፈልጦ ወይ ድማ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም መታን ከተቕርብዎ ብምሕዳስ ሓሳባትኩም ተለወጡ እምበር ነዛ ዓለም እዚኣ ኣይትምሰሉ። ሃው፣ እዚ ኩሉ ዝመሃርክዎ ዘበለ ካብ ምዕራፍ 1 ስጋዕ ምዕራፍ 11 ጽቡቕ ገይሩ እንተ ደኣ ተረዲእኩምን እንተ ደኣ ኣስተዋሊኹምን እንተ ደኣ ተሰዊጡ። ገለ ሓሳባት ክዛረብ። ምኽንያቱ ካብ ምዕራፍ 12 እዛ ሕጽቦ ጽሑፍ፣ እዛ ሕጽቦ ጽሑፍ እዚኣ ኮንጃክሽን እያ። እዛ ሕጽቦ ጽሑፍ እንታይ እያ እንተ ኢልና መስተጻምር እያ። ነየናይ? ነቲ ኣቐዲሙ ዝተዛረቦ፣ ነቲ ብድሕሪ ሕጂ ክህልዎ ዘለዎ ስነ ምግባር ዝዛረቦ ነገራት፣ ነዚ ነገራት እዚ ኮንጃክሽን ወይ ድማ መስተጻምር እዛ ሕጽቦ ጽሑፍ እዚኣ እያ። ሰብ ነዚ ነገራት እዚ እንተ ብከንቱ ሓሳባቶም ዝመላለሱ እንታይ ከይትገብሩ እዩ? ከይትመላለሱ። እዚ ይብል ብጎይታ እውን ምስክር ኣለኹ ምስ በለ፣ ንሳቶም ብሰሪ ትሪ ልቦም፣ ብሰሪ ኣባታቶም ዘሎ ድንቁርና እንታይ እዩ? ኣእምሮኦም ጸልሚቱ እዩ። ካብ ህይወት ኣምላኽ ርሒቖም ድንዙዛት ኮይኖም ብስስዐ ርኽሰት ዘበለ ንምግባር ናብ ዕብዳን ተለኩ እዩ። ብዛዕባና ክዛረብ ከሎ ግን እንታይ ኢሉ ኢለ ሽዑ? ንስኻትኩም ግና ንክርስቶስ ከምዚ ጌርኩም ኣይተምሃርኩም። ሽዑ እንታይ ኢሉ? እቲ ሓቂ ኣብኡ ከም ዘላ ፈሊጥኩማ ተምሂርኩማ እንተ ደኣ ኮንኩም፣ እቲ ንሓቅን ጽድቅን ቅድስናን ብመልክዕ ኣምላኽ ዝተፈጥረ ሓድሽ ሰብ እንታይ ግበሩ ኢሉ? ልበሱ። እንታይ ምስ ገበርኩም? ትኽክል እቲ ሓቂ እንድሕር ፈሊጥኩምዎ፣ እንተ ደኣ ተምሂርኩምዎ ኮንኩም፣ ነዚ ነገራት እዚ ልበስዎ። Which means እንታይ ማለት ተደኣ ኢልና፣ ብደጌኻ ክኸውን ክቆጻጸረካ ማለት እዩ። ከምዚ ሕጂ ባይብል ስታዲ ንምሃሮ ዘለና። ሽዑ ነዚ ነገራት እዚ ክትነብሮ ትጅምር። ኣብ ህይወት ሓደ ነገር ክዛረብ እስኪ ተረድኡ። የሱስ ክርስቶስ ከም ናይ ብሕቲ መድሓኒና ጌርና ተቐቢልናዮ። ህይወት ኣሎና፣ ጸጋታት እውን ክህልወና ይኽእል። ግናኸ ኣብ ዝተፈላለየ ባህሪ፣ ብፍላይ ንዓና እውን ዝፍለጠና፣ ንሰባት ኣሸገርቲ፣ ንዓና እውን ንሰባት ኣሸገርቲ ምዃንና ዝፍለጠና ክንደይ ሰባት ንኾን። ምዃን እዚ ነገራት እዚ ኸዓ ክንልወጠሉ ንደሊ ማለት እዩ። ምናልባት እውን ብዙሕ ግዜ ነዚ ነገራት እዚ ክመታን ክንልወጥ፣ ንጽሊ፣ ጾምን ጸሎትን እውን ንወስድ ክንከውን ንኽእል። ግን እዞም ኣቐዲሙ ጳውሎስ ዝተዛረቦም እንተ ደኣ ተረዲኦምኻ፣ እንተ ደኣ ብምሕዳስ ሓሳባትካ ለዊጦሞ፣ ነቲ ነገራት ሽዑ ክትነብሮ ኸኣ እንተ ደኣ ወሲንካ፣ ኢዚ እዩ ክትነብሮ፣ ጸገም የብሉን። ናይ ብሓቂ እየ ዝነግረኩም፣ ኢዚ እዩ ክትነብሮ። ግን መጀመርታ ኣተሓሳስባኻ እዩ። ንምሳሌ፣ ኣብ ምዕራፍ 1 ስጋዕ 3 ዘሎ ስነ ሓሳብ እንተ ደኣ ርኢና፣ እዚ እዩ። ካብ ምዕራፍ 1 ስጋዕ ምዕራፍ 3 ኣብኡ ከለኹ ኸዓ ሳማራይዝ ዝገብረልኩም ኣለኹ ናይቲ ዝሓለፈ፣ ምኽንያቱ ብድሕሪ ሕጂ እንመሃሮ ብዛዕባ ስነ ምግባር ስለ ዝኾነ ማለት እዩ። ካብ ምዕራፍ 1 ስጋዕ ምዕራፍ 3 ንዘሎ መንፈሳዊ ሓሳብ፣ ኩሉ ሰብ ኣብ ቅድሚ እግዚኣብሔር ሓጢኣተኛ ምዃኑ፣ ፈጺሙ ብርእሱ ንኣምላኽ ከስምሮ ከም ዘይክእል ምፍላጥ ቀዳመይቲ ሓርነት። ኣሜን። ቀዳመይቲ ጽቡቕ ገይሩ ኣስሚርዋ ዝሓለፈ ሃዋርያ ጳውሎስ እዚኣ እያ። ሰብ ብገዛእ ርእሱ ዋላ ሓንቲ ነገራት ክገብር ከም ዘይክእል፣ ንኣምላኽ ብገዛእ ርእሱ ፈጺሙ ከስምሮ ከም ዘይክእል፣ ነዞም ክልተ ሰባት፣ ንመንን ንመንን፣ ንህዝብን ንኣህዛብን ዝበሃሉ፣ ነዞም ክልተ ኣምጽእ ኣቢሉ፣ ዋላ ሓደ ሰብ ብገዛእ ርእሱ ክጸድቕ ዝኽእል የለን ኢሉ ዓጽዩ። ስለዚ ብገዛእ ርእስኻ ክትጸድቕ ከም ዘይትኽእል ጥራሕ ዘይኮነስ፣ ጽቡቕ ክትገብር ከም ዘይትኽእል ከም መበገሲ ነጥቢ እንተ ደኣ ዘይወሲድካዮ፣ እዚ ነገራት እዚ ኸኣ እንተ ደኣ ኣብ ህይወትካ ኮንቪክሽን እንተ ደኣ ደይብልካ፣ ርትዒ እንተ ደኣ ደይብልካ፣ እዚ ነገራት እዚ፣ ብዙሕ ግዜ ንስኻ ጽቡቕ ክትገብር ክትብል፣ ጽቡቕ ነገራትካ ምግባር ክትስእን እናተሸገርካ ክትከይድ ኢኻ። That's why እቲ መሰረታዊ ስነ ሓሳብ ናይ ምንጋፍ፣ ጽቡቕ ዝኾነ ቅዲ ኣካይዳ ናይ መንፈሳዊ ህይወት ክህልወካ ዝኽእል ቀዳማይ ኣንደርስታንዲንግ ስሒትካዮ ዘለኻ። ነዚ ሓሳባት እዚ ክዛረብ ከሎ ከምዚ ኢሉ ኣሎ። ገለ ገለ እንዳንበብኩ ክኸይድ እየ፣ መታን ክሳብ ክገብረና። ቀልጢፈ ክውንጆ ክፍትን እየ። ነዚኣ ሓሳባት እዚኣ ከምዚ ኢሉ ዓጽይዋ ኣሎ። ካብ ፍቕዲ 14 ስጋዕ 20፣ ካብ 19 ስጋዕ 23 ዘሎ። ቅልጥፍ ኢለ ከንብቦ እየ፣ ስምዑኒ ፕሊስ በጃኹም። ግናኸ ኩሉ ኣፍ ምእንቲ ክዕጾ፣ ኩሉ ዓለም እውን ትሕቲ ፍርዲ ምእንቲ ክትከውንሲ፣ እቲ ሕጊ ዝብሎ ዘበለ ነቶም ኣብ ትሕቲ ሕጊ ዘለዉ ከም ዝዛረቦም ንፈልጥ ኢና። ሕግስ ሓጢኣት እዩ ዘፍልጥ እሞ፣ ስለዚ ስጋ ዝለበሰ ኩሉ ኣብ ቅድሚ ኣምላኽ ብግብሪ ሕጊ ዝጸድቕ የልቦን። ስጋ ዝለበሰ ኩሉ እስከ ንበል። ስጋ ዘይለበሰ ኣብ ማእከልና ዘሎ ይመስል። ኩላትና ስጋ ዝለበስና ሰባት ኢና። ኣኬደ ስጋ ዝለበሰ ዘበለ ኩሉ ኣብኡ ክቱታት ኢና። ስለዚ ከምዚ ኢሉ፣ ሕጂ ግና እቲ ብሕግን ብነቢያትን እተመስከረሉ ጽድቂ ኣምላኽ ብዘይ ሕጊ እንታይ ኮነ ተገልጸ። ማለት ጽድቂ ኣምላኽ ብምእማን ብየሱስ ክርስቶስ ንዝኣምኑ ዘበሉ ኩሎም፣ በዚ ሌላን ጉሌላን የለን፣ ኣብ ክንዲ ክልቲኦም ስለ ዘምጽኦም ዘሎ ማለት፣ ንህዝብን ኣህዛብን ይዛረበሎም ስለ ዘሎ ማለት። ኩሎም ሓጢኦም ክብሪ ኣምላኽ እንታይ ገይሮም እዮም ኢሉ? ካልኣይ፣ ምዕራፍ 4፣ ምድሓን ወይ ድማ ጽድቂ ብእምነት መታን ክኸውን፣ ኣምላኽ ነቲ ዘለኣለማዊ መደቡ፣ እቲ ንድፊ ሓሳቡ ኣብ ኣብርሃም ከም ዝጀመሮ ንርኢ ማለት እዩ። ባይዘወይ፣ ሓንቲ ነገር ክነግረኩም፣ ያ ክርስትያን ቀዳማይ፣ ሓፍትና ኣርያምን ሓውና ክብረኣብን ክምክሩና ከለዉ ዝነበርኩም ሰባት እንተ ደኣ ሃሊኹም፣ ኣብታ ናይ ታስታይ ማለት እዩ። ኩሉ ክምክሩና ከለዉ ሲ፣ እታ ዓላማስ ሓንቲ ነገር እያ ነይራ። እታ መወዳእታ ደምፅዋ። እታ መወዳእታ ደምፅዋ ሲ እንታይ እያ ነይራ? ነዚ ኩሉ እዚ ክንገብር እንኽእል ሲ መን እያ ነይራ? ንሕና ነይራ። ሓቀይ ምሽ? ሕጂ ኩሉ እታ መጀመርታ ሓሳባቶም ንሳ እያ። ሓቀይ? ንሳ እያ መጀመርታ፣ ንሳ እያ መወዳእታ። እዚ ኣብ ኩሉ ዘሎ፣ ኣብ ማእከል ዘምጽዎ ሓሳባት ሕጂ ነዚ ነገራት ዘቋቑዖ እዩ። ዝሰርሕዋ ግን ነየነይቲ እዮም እንተ ደኣ ኢልና፣ ነዚኣ መታን ከምጽኦም ነዚ ሰሪሖሞ ማለት እዩ። ስለዚ እታ ናይ መጀመርታ ሓሳባቶም ንሳ እያ። ብሓደ ነገር ከረዳእኩም ስለ ዝደለኹ እዩ። ኣምላኽ ኣብ ምዕራፍ 11 ኩሉ ካብኡ፣ ኩሉ ብኡ፣ ኩሉ ንዕኡ ትብል መዕጸዊ ናይ ጸጋ ገይሩ ዝዓጸዋ ስለምንታይ እንተ ደኣ ኢልና፣ ናይ መጀመርታ ዘለኣለማዊ ምኽሩ ንሱ ስለ ዝነበረ። That's why ንሳ ውዳእ ኣቢሉ ሽዑ ናብ ምዕራፍ 12፣ ስለዚ ኩሉ ካብኡ እዩ፣ ኩሉ ብኡ እዩ፣ ኩሉ ንዕኡ እዩ። ናይ ሰብ ነገራት ዋላ ሓንቲ ነገራት የለን ማለት። ካብ መጀመርታ ናይ እግዚኣብሔር ዘለኣለማዊ ምኽርስ እንታይ እንተ ደኣ ኢልና፣ ጸጋ እዩ። ሰብ ዘድልዮ ነገራት እምበኣር እንታይ እንተ ደኣ ኢልና፣ ነቲ ኣምላኽ ዝገበሮ ነገራት ብእምነት ተቐቢሉ፣ ኣብ ህይወቱ መንፈሳዊ ክውንነት መታን ክለብስ ጥራሕ ክቕበሎ እዩ ዘለዎ ማለት። That's why ነዚ ነገራት እዚ መታን ንኽገብር፣ ነቲ ዘለኣለማዊ ምኽሩ ንድፊ ሓሳብ ወይ ድማ ብሉፕሪንት ነብርሃም ኣምጽእ ኣቢሉ፣ እንታይ ገይርዎ እንተ ደኣ ኢልና፣ ነብርሃም ብእምነት ከም ዝጸድቕ ገይርዎ። ራብዓይ ምዕራፍ እዩ ዝዛረበና። እምበኣር ብግብሪ ጽድቂ ዋላ ሓደ ሰብ ካብ ዋላ ሓደ ሰብ ኣይምካሕን። ኣነ ጽቡቕ ባህሪ ስለ ዘለኒ፣ ኣነ ካብ ኣተዓባብያይ ከም ስለ ዝኾንኩ ጽቡቕ ገለ ዝበሃል ነገራት የለን። ኣምላኽ ጥራይ እዩ ክልውጠካ ዝኽእል እቲ መንፈሳዊ ህይወት። ኣይ ኣሜን? ኣሜን። ኩሉ ካብ መን እዩ? ኣብ ደቂ ኣንስትዮ ሓንቲ ናይ ግሩፕ ናይ ኣገልገልቲ ቻት ነይራትና ሲ፣ ድሕሪ ሓደ ሰብ፣ ለቤት ከምኡ ነዊሕ እዩ ዝጽሕፍ። ሕጂ እቲ ሓሳባትካ መታን ክትገልጽ ከኣ ቁሩብ ቁሩብ ኢኻ ክትጽሕፍ ዘለካ ማለት እዩ። ኩላትካ ነቲ ሓሳባት ሸር ስለ ትገብር ማለት እዩ፣ ዲስካሽን ስለ ዝኾነ። ዳሕራይ እቲ ነዊሕ ምጽሓፉ መቸም ኣብ ገለሲ ከምዚ ገሊኦም ናይ ዴስነት ስነ ሓሳባት ዘለዎም መራሕቲ ሃገራት ዝጥቀሙሉ ኣብ ገለ ደሀውትቱኻ ከምኡ ዓይነት ኮይኑ ማለት እዩ። ሃገር ሰላም እዩ፣ ምሽ? ነቲ ሜን ኮንሰፕት እዚ ትስሕቶ፣ ሓቀይ ምሽ? ትጠፍእ። ኮነ ኢሎም እዮም ከምኡ ዝገብሩ፣ ባይ ዘ ወይ። ሕጂ ከምኡ ዓይነት ኮይኑ ማለት እዩ። ዳሕራይ ሕጽሮ፣ ሕጽሮ፣ ሕጽሮ ገለ ኢሎሞ ማለት እዩ። ሓደ ሰብ ዝተዛረባ ግን ብጣዕሚ ዝገረመትኒ እንታይ ምዃና ትፈልጡ? እቲ ብርታዔኻሲ ድኹም ጎንኻ ከይከውን። እቲ ብርታዔኻስ እንታይ ከይከውን? ድኹም ጎንኻ ከይከውን። ሓደ ሓደ ግዜ ድኹም፣ ብርቱዕ ጎንኻ ዝመስለካ ንዓኻ፣ ኣብ ካልኦት ሰባት ግን እሱ ድኹም ጎኒ ክኸውን ይኽእል። ሓቀይ ምሽ? ባዕለይ ኣነ እኮ፣ ኣነ ከምዚ፣ ኣነ ከምዚ እየ እትብሎ፣ እ? ምናልባሽ ንሳቶም ድኻምካ ክኾኑ ይኽእሉ። ካብቲ ጸጋ ዝበሃል ነገራት ዝተረድኣኒ ሰብ፣ ካብቲ ጸጋ ዝበሃል ነገራት እንተ ደኣ ተበጊስካ፣ እንተ ደኣ ተለዊጥካ ግን፣ እሳ እታ ጽሕፍቲ እንታይ እያ ትመሲላትኩም? ኣሜን። ብምሕዳስ ሓሳባትኩም ተለወጡ ምስ በለ፣ ሰናይ ምሉእ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ ብምሕረት ኣምላኽ ምዕደኩም ኣለኹ። እዚ እቲ ናይ ኣእምሮ መንፈሳዊ ኣገልግሎትኩም እዩ ትብል። እታ ናይ ኣእምሮ መንፈሳዊ ኣገልግሎትኩም እዩ ትብል ሲ ንኹሉ ነገራት ዝምችእ ሰብ ምዃን እያ ተመልክት። ክገብረካ ይኽእል። ሓደ ሓደ ግዜ እቲ ብርቱዕ ጎነይ እዩ ትብሎ ነገራት ብለይ ናይ ኣምላኽ መበገሲ ነጥቢ እንተ ደኣ ኮይኑ ሲ ድኹም ጎኒ ግን ክኸውን። That's why ካብ ክርስቶስ ዝበሃል ነገራት ክንጅምር ዘለና። That's why ካብቲ ውዱእ ዕዮ ናይ ኣምላኽ ዝበሃል ነገራት ክንጅምር ዘለና። ስለዚ እምበኣር ንኣብርሃም ከም ሓደ ንድፊ ሓሳብ፣ ከም ሓደ ናይቲ ንሱ ክገብሮ ዝደለየ ነገራት ኣምጺኡ ተዛሪብዎ ዘሎ ራብዓይ ምዕራፍ ክዛረብ እየ። ነዚ ነታ እንታይ እየ ዝጠቅስ ዘለኹ መሲልኩም? እቲ ባእታ ነተሓሳስባኻ ክልውጥ ዝኽእል እየ ዝዛረብ ዘለኹ። ነተሓሳስባኻ ክልውጥ ዝኽእል ባእታ እንተ ደኣ ዘይፈሊጥናዮ፣ ነተሓሳስባኻ ምልዋጥ ዝበሃል ነገራት እንታይ እዩ? ራብዓይ ምዕራፍ። ፕሊስ፣ ምሳይ ኮንኩም ኣንብቡ። ከንብቦ እየ። ከምዚ ኢሉ፣ ካብ ፍቕዲ 20 ኣትሒዘ ደሓን ከንብቦ እየ። ግናኸ ንኣምላኽ ክብሪ እናሃበ ንምእማን በርትዐ እምበር፣ ነታ ተስፋ ብዘይምእማኑ ኣይተወላወለን ምስ በለ፣ ሽዑ ከምዚ ኢሉ፣ ነታ ተስፋ ክገብራ ክእለት ከም ዘለዎ ኣጸቢቑ ተረዲኡ ነበረ። ስለዚ ድማ ንጽድቂ ተቖጽረሉ። እንታይ ስለ ዝገበረ? ስለ ዝኣመነ። ሓቀይ ምሽ? ነዛ ነገራት እዚኣ ግን ኣብ ኣብርሃም ጥራሕ ክትተርፍ፣ ንኣብርሃም ጥራሕ ትውክል ነገራት ከም ዘይኮነት ኣምላኽ ክዛረብ ከሎ፣ ወይ ድማ ሃዋርያ ጳውሎስ ክዛረብ ከሎ፣ ወይ ድማ ኣምላኽ ብሃዋርያ ጳውሎስ ገይሩ ክዛረብ ከሎ ከምዚ ኢሉ፣ እዚ ኸኣ ስሌና እውን እምበር፣ ስሊኡ ጥራሕ ከም እተቖጽረሉ ኣይተጻሕፈን። ኣሜን። ስሌና ድማ እምበር ስሊኡ ጥራሕ። እንታይ ማለት እዩ እንተ ደኣ ኢልና ሕጂ፣ ኣብርሃም ብዝኣመኖ ምእማንሲ ንሕና ጽድቂ ንረክብ ማለት ኣይኮነን። ንኣብርሃም ከም ሓደ ንድፊ ሓሳብ ገይሩ ከቕርቦ ከሎሲ፣ ንዓና እንኮላይ ኣብ ግምት ስለ ዘእተወ እዩ እዩ ዝበሃል። ንኣብርሃም ከምዚ ነገራት ገይሩ ፕሮፖዝ ክገብሮ ከሎሲ፣ ወይ ድማ ከምጽኦ ከሎሲ፣ ንዓና እንኮላይ ስለ ዝሓሰበ እዩ። ስለዚ እቲ ናይ እግዚኣብሔር ዘለዓለማዊ ምኽሪ ዝነበረ፣ ኣብ ኣብርሃም ዝጀመሮ ንድፊ ሓሳብ፣ ወይ ድማ ኣብ ኣብርሃም ዝጀመሮ ብሉፕሪንት እንታይ እንተ ደኣ ኢልና፣ ሰብ ብእምነት እንታይ ክገብር? ክጸድቕ። ሰብ ካብ እምነት ክጅምር። ሰብ ካብቲ ኣምላኽ ብወዱ ብየሱስ ክርስቶስ ዝገበሮ ነገራት እንታይ ክገብር? ክጅምር። ንሱ እንታይ? ሽዑ ንምጻእ። ሓምሻይ ምዕራፍ ዳኸምኩ እየ። ክውድእ እየ ጆ። ሓምሻይ ምዕራፍ። ሓምሻይ ምዕራፍ እምበኣር እዚ ይዛረብ። ኣምላኽ ነቲ ጠንቂ ውድቀት ብምፍዋስ፣ ካብ ኩሉ ሳዕቤናቱ፣ ካብ ኩሉ ሳዕቤናት ውድቀት፣ ውጽኢት ውድቀትን ሓራ ከም ዝኾንና፣ ነዚ ንምግባር ድማ ፍቕሩ ከም ዝደረኾ ሓምሻይ ምዕራፍ ይዛረብ። ፕሊስ እዚኣ ተረድኡኒ፣ ፕሊስ እዚኣ ተረድኡኒ። ኣምላኽ ዲል ክገብር ከሎ ምስ ሰባትሲ፣ ነቲ ኣብ ሰባት ዘሎ ባህሪ ኣይኮነን ዲል ገይሩ። ኣምላኽ ዲል ክገብር ከሎ ወይ ድማ ኣምላኽ ክሰርሕ ከሎሲ፣ ነቲ ጠንቂ እዩ መጀመርታ ፈዊስዎ እምበር፣ ነቶም ሳዕቤናት ኣይኮነን ፈዊሱ። ንቁጥዓ፣ ንሕርቂ፣ ንሕርቃን፣ ንሻርነት፣ ንዘይምእዛዝ፣ ንዝሙት፣ ንርኽሰት፣ ነዚኦም ካብ ሓደ ሓደ ናይ ሰባት እናውፀ ኣይኮነን ዲል ገይሩ። ኖ፣ ኖ፣ ኖ። ሓንቲ ነገራት ረጊፋትለይ፣ እዚኣ ኸኣ ክትረግፈለይ፣ ብኡ ኣይኮነን። ኣምላኽ ዲል ክገብር ከሎ፣ ነቲ ብደይ ምእዛዝ ምኽንያት ዝመጸ ኩሉ ሳዕቤን ናይ ውድቀት፣ ንዕኡ መታን ክኹንን፣ መጀመርታ ነዚ ነገራት እዚ መታን ክፍውስ፣ ነቲ ጠንቂ እንታይ ገይርዎ እንተ ደኣ ኢልና፣ ብደይ ምእዛዝ እዚ ነገራት እዚ ከም ዝመጸ፣ ብምእዛዝ ናይ የሱስ ክርስቶስ ነዚ ነገራት ኮኒኑ። ካብዚ ትጅምር። ብምእዛዝን ብዘይምእዛዝን ዝበሃሉ ነገራት ካብ ክልተ ኣዕኑድ ኢድ ይጅምር። ምርዳእኻ ካብዚ ነገራት እዚ ምስ ጀመረ፣ እዞም ነገራት እዚኦም እምበኣር ዝበሃሉ ዘለዉ ሳዕቤን ናይ ውድቀት ኣባኻ ሓይሊ ከም ዘይብሎም፣ ተርእዮታቶም ኣብ ገለ ግዜ፣ ስጋዕ ገለ ግዜ እናሃለዎ ክነሱ ምእማንካ ግን ካሊእ እዩ። ደይ ምውላዱ ተርእዩ ኣብ ባይታ እናሃለዎ ክነሱ፣ ኣብርሃም ግን እንታይ ተባሂሉ እዩ ዝጽዋዕ ነይሩ? ኣብርሃም። ተራ ኣሜን። ኣሜን። ምኽንያቱ ኣምላኽ ዝበሎ። ሽዑ ንዕኡ ምስ በልካዮ፣ ምስ ኣሰላሰልካዮ፣ መንነትካ ጌርካ ምስ ወሰድካዮ ክትነብሮ ቀሊል እዩ። ኣሜን። ስለዚ እዞም ትሽገረሎም፣ ሎሚ በኺኻ ክገድፎም ገለ መለ ትብል ነገራት፣ ንሶም ክትገድፎም እንተ ደኣ ፈቲንካ፣ ከትኩኹኻ እዮም። ምሉእ ዘበንና እንዳበኸና ኢና ክንነብር እምበር ኣይወጸሎምን ኢና። ኣምላኽ ብሞትን ትንሳኤን ናይ የሱስ ክርስቶስ ከም ዘውጻና እኹል መበገሲ ነጥቢ እንተ ደኣ ወሲድና ግን ክንወጽእ። ንገብሮ ነገራት ክነግረኩም ጸገም ንረዳዳእ። ግን እዚ እዩ እቲ መንደርደር ወይ ድማ እቲ ሓሳብ መበገሲ ነጥቢ ክዛረበሉ ኣሎ ማለት እዩ። ስለዚ ሮሜ 5ይ ምዕራፍ ሓደ ነገር ክዛረብ፣ 5 ፍቕዲ 8። ከምዚ ኢሉ፣ ግናኸ ንሕና ገና ሓጥኣን ከሎና ክርስቶስ ኣብ ክንዳና ሞይቱ እዩ እሞ ኣምላኽ እታ ፍቕሩ ንዓና በዚ የርኢ ኣሎ። ነዚ ነገራት ኢኒሼት ዝገበረቶ፣ ነዚ ነገራት ዝደረኸቶ እምበኣር እንታይ እዩ ድብል ዘሎ? ፍቕሩ እያ። ነየናይ? ነቲ ጠንቂ ንምፍዋስ። ብምኽንያት ጠንቂ ምፍዋስ ከኣ ሳዕቤናቱ ብምሉኦም እንታይ መታን ክገብሩ? ክጠፍኡ። ወይ ድማ ከም ዘየለዉ መታን ክኾኑ፣ ሓይሎም መታን ክለምስ ነዚ ነገራት እዚ ዝገበረ ማለት እዩ። ሽዑ ከምዚ ኢሉ፣ 18ን 19፣ 5ይ ምዕራፍ ኣብ ደለናዮ ማለት እዩ። ፕሊስ፣ እዚኣ ተረድኡ። እምበኣርሲ፣ እቶም ብዙሓት በቲ ዘይምእዛዝ ሓደ ሰብኣይ ሓጥኣን ከም ዝኾኑ፣ ከምኡ ኸኣ ብምእዛዝ እቲ ሓደ እቶም ብዙሓት ጻድቃን። ብዘይምእዛዝ፣ ብምእዛዝ። ብዘይምእዛዝ ሓጥኣን ወይ ድማ ሳዕቤን። ብምእዛዝ ከኣ ጻድቃን መታን ክኾኑ እግዚኣብሔር ካብዚ ጀሚሩ። ነየናይ ፈዊሱ? ጠንቂ ፈዊሱ። ሳዕቤን። ሓርነትካ ምርዳእ ካብዚ እዩ ጅምር። ኣሜን ሰብ። ሓርነትካ ምርዳእ እንተ ደኣ ጀሚርካ፣ እንተ ደኣ ኣስተዋሊኻዮ፣ እሞ ኸዓ ተረዲእኹም ኣለኹም፣ እንተ ደኣ ተሰዊዕካ፣ ናትካ እንተ ደኣ ኮይኑ፣ ብድሕሪኡ ሽዑ ካብዚ ተበጊስካ፣ ነቶም ጽቡቓት ዝኾኑ ክርስትያናዊ ስነ ምግባር ተዛሪብዎ ዘሎ፣ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ ዝብል ሓሳባት ሽዑ ክትገብር ከለኻ፣ መበገሲ ነጥብኻ ሓርነት እዩ። ኣሜን። መበገሲ ነጥብኻ ክእለት እዩ። መበገሲ ነጥብኻ ምውጻእካ እዩ። እዚ ነገራት እዚ ኸዓ ሓቂ እዩ፣ ኮይኑ እዩ። ኣምላኽ ብሞትን ትንሳኤን ናይ የሱስ ክርስቶስ እንታይ ገይርዎ እዩ? ወዲእዎ እዩ። ኣሜን። That's why እምበኣር ኣብ 3ይ ምዕራፍ ክዛረብ ከሎ ሽዑ ከምዚ ኢሉ ተዛሪቡ ማለት እዩ። 3ይ ምዕራፍ ከኣ እዚ ይገልጽ ማለት እዩ። ብሞትን ትንሳኤን ናይ የሱስ ክርስቶስ ካብ ሞት፣ which means መንፈሳዊ ሞት እየ ዝብል ዘሎ። ኣብ ናይ ሞት ሓይልን ኣረጊት ሰብን ወይ ድማ ኣብ ገለ ሰብነት ስጋ ኢልዎ ዘሎ ከም ዝተፈላለና፣ ሓራ ከም ዝወጻና ምርዳእን ምቑጻርን የድልየና። ኣብ 3ይ ምዕራፍ እምበኣር ኣስፊርዋ ዘሎ እንታይ እንተ ደኣ ኢልና፣ እዚኣ እያ። ኣምላኽ ብሞትን ትንሳኤን ናይ የሱስ ክርስቶስ ሳብስቲቱት ክገብረና ከሎ ወይ ድማ ሪፕረዘንት ክገብረና ከሎ ዝገበሮ ነገራት እንታይ እንተ ደኣ ኢልና፣ ነቲ ደድክመና፣ ነቲ ክንገብር እናደለና ከለናስ ንኸይንገብር ንምኽኣል ዝገብረና፣ እሞ ኸዓ ብዙሕ ግዜ እናበኸና ክንነብር ዝገብረና ነገራት፣ ነዚ ነገራት እዚ ኣባና መታን ከይሕይል ኣምላኽ ብሞትን ትንሳኤን ናይ የሱስ ክርስቶስ ገይሩ ነዚ ነገራት እዚ ኣብ መስቀል ሸይጡ። ኣሜን። ኣሜን። ስለዚ ነቲ ኣረጊት ሰብ ኢልዎ ዘሎ፣ ነቲ ኣረጊት ስጋ ኢልዎ ዘሎ፣ ነዚ ዝመልከካ ንዕኡ ኣብ መስቀል እንታይ ገይርዎ እዩ ተላኢልና? ኣጥፊእዎ እዩ። ንዕኡ ዝመስል ኣይኮነን ኣጥፊኡ፣ ንዕኡ እዩ ኣጥፊኡ። መጽሓፍ ቅዱስ ከምኡ እዩ ዝብል። ሽዑ እንታይ ተዛሪቡ? ሽዑ ርእስኹም እንታይ ግበሩ ኢሉ? ሽዑ ከምኡ ከም ዝኾንኩም ጌርኩም ሕሰቡ፣ ሽዑ ንበሩ ኢሉ 3ይ ምዕራፍ ተዛሪቡ። ቃል ኣምላኽ ናቱ ናይ ገዛእ ርእሱ ሓይሊ ስለ ዘለዎ፣ ካብ ፍቕዲ 2 ኣትሒዘ 3ይ ምዕራፍ ከንብቦ። ደሓን ካብ ፍቕዲ 1። እምበኣርሲ እንታይ ክንብል ኢና? ጸጋ ምእንቲ ክዓዝስ ኣብ ሓጢኣት ዶ ንጽናዕ? ያእ ኣይፋልናን። ንሕና ካብ ሓጢኣት ዝሞትና ከመይ ኢልና ሕጂ ኣብኡ ንነብር? ራእዩ ሕጂ። ትሪእዎ ኣለኹም ናበይ ኮብኪቡ የምጻና ከም ዘሎ? ካብ መጀመርታ ናበይ እናኾብከበ የምጽእ ከም ዘሎ ሃዋርያ ጳውሎስ? ትሪእዎ ኣለኹም ስነ ሓሳቡ? ከመይ ዓይነት ምግላጽ ረኺቡ ኣነ ጳውሎስ ሮሜ ከንብብ ከለኹ ብጣዕሚ እዩ ዝገርመኒ። ሮሜ ብዙሕ ግዜ፣ ብዙሕ ግዜ ደጋጊመ ምሂረ ኣለኹ። መመሊሱ እዩ ግን ድሕሪ ሰብ። ካብ 97 ኣትሒዘ ብዘይ ምቁራጽ ሮሜ ምሂረ ኣለኹ። ክንደይ ዓመት ኮይኑ ካብ 97? እ? 22። ዓመት ኮይኑ ኣሎ። ሮሜ ደጋጊመ ካብ ጅምሮ። ግን መመሊሱ እዩ ድሕሪ ሰብ ብጣዕሚ እዩ ዝገርም። ትማሊ ጨጉረይ እናተቆርቆርኩ ከለኹ ሓደ ሰብ ዘዕልሎ ነይረስ፣ እዚ ቀዳማይ ዙርያ እየ፣ ብዛዕባ ሃገራዊ ኣገልግሎት መፂስ ቀዳማይ ዙርያ ገለ የዕልሎ ነይረ። ከምኡ ይመስል ኢኻ ገለ ይመስል። ዳሕራይ እኮ 90ን ወደዝን ትምህርቲ ወዲአ ገለ ምስ በልኩስ፣ ኣነ ሽዑስ ናብ ዓለም ክመጽእ ኣይተሓሰብኩን ነይረ። ገሌኻትኩም ምናልባሽ እዚ ዓመት እዚ ክትመጽኡ ተሓሰብኩም ነይሩ። ሃገር ሰላም። ያስከፋ። ሓደ ግዜ ስለ ሰላም ጥራይ። ሃገር ሰላም። ስለ ዝኸውን ሓደ ሓደ ግዜ ከምቲ ዝርድኣኒ ዘሎ ክትርድኡኒ ስለ ዝደሊ። ከምቲ ኣብ ውሽጠይ ኮይንዎ ዘሎሲ ከምኡ ከምዚ ከእትወልኩም ስለ ዝደሊ። ሃገር ሰላም። እምበኣርሲ እንታይ ክንብል ኢና? ጸጋ ምእንቲ ክዓዝዝሲ ኣብ ሓጢኣት ዶ ንጽናዕ? ያእ ኣይፋልናን። ንሕና ካብ ሓጢኣት ዝሞትና ከመይ ኢልና ሕጂ ኣብኡ ንነብር? ወይስ ብክርስቶስ የሱስ ዝተጠመቕና ዘበልና ኩላትና ብሞቱ ከም እተጠመቕና ዶ ኣይትፈልጡን ኢኹም? ማለትስ ኣብቲ ናቱ ነገራት ከም ዝኣተና ማለት እዩ። ሽዑ ከምዚ ኢሉ፣ እምበኣርሲ ከምቲ ክርስቶስ ብኽብሪ ኣቦኡ ካብ ምዉታት ዝተንስአ፣ ከምኡ ኸኣ ንሕና ብሓዳስ ህይወት ምእንቲ ክንመላለስ ናብ ሞት ብጥምቀት ምስኡ ተቐበርና። ሞትና ንሞቱ መሲሉ ሕቡራት እንተ ደኣ ኮይናስ፣ ኣብ ትንሳኤኡ ኸኣ እንታይ ክንገብሮ ኢና? ክንሓብሮ ኢና። እቲ ዝሞተ እንታይ ኢሉ ሽዑ? ካብ ሓጢኣት ሓራ ወጺኡ እሞ፣ እዚ ደጊሙ ንሓጢኣት ከይግዛእ፣ እቲ ናይ ሓጢኣት ስጋና እንታይ ኢሉ ሕጂ? ቃል ኣምላኽ ድዩ ዘይኮነ? እንዶስ እንዶስ ዘይብላ ቃል ኣምላኽ፣ ሓቂ እዩ። እቲ ናይ ሓጢኣት ስጋና እንታይ ከም ዝኾነ ኢሉ? እቲ ናይ ሓጢኣት ሓራ ምእንቲ ክወጽእ እሞ፣ እንታይ ኢሉ ሽዑ? ኦኬ። እቲ ዝሞተ ካብ ሓጢኣት ሓራ ወጺኡ እሞ፣ እዚ ደጊም ንሓጢኣት ከይግዛእ፣ እቲ ናይ ሓጢኣት ስጋ ምእንቲ ክጠፍእ፣ እቲ ኣረጊት ሰብና ምስኡ ከም እተሰቕለ እንታይ ጌርና ኣሎና እዩ? ፈሊጥና ኣሎና እስኪ ንበል። እስስ መጀመርታ ነተሓሳስባኻ ዝልውጥ፣ ንፍልጠትካ ዝልውጥ። እዚ ባእታ እዚ ኮብኪቡ፣ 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 ኮብኪቡ ናብዛ ነገራት እዚኣ ከብጽሓና ስለ ናብ ናትና ነገራት ዋላ ሓንቲ ደይብሉ። የሱስ ክርስቶስ ብዝገብሮ፣ ንሕና ኸኣ ብእምነት መታን ክንቅበሎ፣ እዚ ኮንቪክሽን እዚ ነተሓሳስባና ቀይሩ፣ ልውጣት መታን ክንቅበሎ። ሽዑ ከምዚ ኢሉ፣ እቲ ካብ ምዉታት ዝተንስአ ክርስቶስ መሊሱ ከም ዘይመውት፣ ሞት እውን ኣብኡ ከም ዘይመልኽ ፈሊጥና፣ ንሕና ምስ ክርስቶስ ካብ ሞትና ምስኡ ብህይወት ከም እንነብር እንታይ ንገብር ኣሎና? ንኣምን ኣሎና። ማለት ሞቱ ሓንሳእ ንኹሉ ግዜ ካብ ሓጢኣት እዩ ዝሞተ፣ ህይወቱ ግና ንኣምላኽ እዩ ዝነብር። ከምኡ ኸኣ ንስኻትኩም ካብ ሓጢኣት ከም ዝሞትኩም፣ ብክርስቶስ ግና፣ ብክርስቶስ የሱስ ግና ንኣምላኽ ህያዋን ከም ዝኾንኩም እንታይ ግበሩ? ግበሩ ድዩ? መጀመርታ ትፈልጥ፣ ትቖጽር። ብድሕሪኡ ክዛረብ ከሎ ሽዑ ርእስኹም ወፍዩ ዝብል ኣብ ዳሕራይ ይመጽእ። ካብዚ መበገሲ ነጥቢ እዚ እዩ ዳሕራይ ሽዑ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ ብምሕረት ኣምላኽ ምዕደኩም ኣለኹ ድብል እዚ መበገሲ ነጥቢ እዚ እዩ። መጽሓፍ ቅዱስ ክዛረብ ከሎ መንፈሳዊ ነገር ምስ መንፈሳዊ ነገር እናሰማማዕና መንፈስ ቅዱስ ብዝምህረሉ ቃል ኢና እምበር ጥበብ ሰባት ብዝምህርሉ ትምህርቲ ኣይኮንናን ንምህር ዘለና እዩ። መንፈሳዊ ነገራት ምስ መንፈሳዊ ነገር እናሰማማዕና ማለት እንታይ ማለት እንተ ደኣ ኢልና፣ ሓደ መንፈሳዊ ሓሳብ ምስ ካልእ መንፈሳዊ ሓሳብ ማለት። ኣብ ሮሜ ምዕራፍ 12 እምበኣር ንስጋኹም ኢሉ ተዛሪብዎ ዘሎ፣ ነቲ ወፍዩ ዝብል ዘሎ ሓሳባት እዩ ዝምጽዎ ዘሎ። ኣተሓሳስባኹም ለውጡ ኢልዎ ዘሎ ግን ነዚ እዩ ተዛሪብዎ ዘሎ። እንታይ? ፍለጡ፣ ቁጸሩ መጀመርያ። ግን ነተሓሳስባኹም ክልውጥ እንታይ ክትገብሩ ክትክእሉ ኣለኩም? ክትፈልጡ ክትክእሉ ኣለኩም። ምቑጻርኩም ከ እንታይ እዩ እንተ ኢልና እምበኣር ምስትውዳይ። ነዚ ነገራት እዚ ሲ ናትካ መታን ክትገብሮ ከተስተዋድዮ ወይ ድማ ከተስተንትኖ ከለኻ ማለት መስርዕ። ኣነ ብዝገበርክዎ ዘይኮነስ የሱስ ክርስቶስ ብዝገበሮ ሓራይ። ኣሜን። ኧረ ኣሜን ስም። ኣሜን፣ ኣሜን። ሸውዓተን ሸሞንተን እምበኣር እዚ ይዛረብ፣ ናብዚኣ ክንውድእ ኢና። ኣረ? ሸውዓተን ሸሞንተን እዚ ይዛረብ። እንታይ ኢሉ መሲልኩም? ካብ ሕጊ ሓጢኣትን ሞትን ሓራ ከም ዝወጻኻ እንታይ ምግባር? ምፍላጥ። ካብ ሓጢኣት ጥራሕ ዘይኮነሲ፣ ሮሜ ሻብዓይ ምዕራፍን ሻሙናይ ምዕራፍ እንታይ ይዛረብ መሲልኩም? ካብ ሕጊ ሓጢኣትን ሞትን ሓራ ከም ዝወጻኻ። ሕጊ ማለት እንታይ ማለት ተባሂልና፣ ናቱ ናይ ገዛእ ርእሱ ሓይሊ ዘለዎ ዘየቋርጽ ስርዓት ማለት እዩ። ክትገብር ኩሉ ሻዕ እንታይ ዝገብረካ? ዝቐስበካ ማለት እዩ። Which means ሕጊ ኮይኑ ኣባኻ ዝጠብቕ ማለት እዩ። ምእንቲ እዚ ሃዋርያ ጳውሎስ ኣብዚ ሮሜ ሻብዓይ ምዕራፍ ክዛረብ ከሎ እንታይ ኢሉ? ነቲ ሓጢኣትሲ ከም ዝጠብቀኒ ሕጊ ኮይኑ ረኸብክዎ። ኣብ ሻሙናይ ምዕራፍ ክዛረብ ከሎ እምበኣር እንታይ ኢሉ ሕጂ? ሕጊ ብስጋ ስለ ዝደኸመ ክገብሮ ዘይኮነሉስ፣ ኣምላኽ ንወዱ ብምስሊ ሓጢኣተኛ ስጋ ከም መስዋእቲ ሓጢኣት ልኢኹ፣ ነቲ ሓጢኣት ብስጋ እንታይ ገበሮ ኢሉ? ኮነኖ። ኣሜን። ስለዚ ካብ ምንታይ ሓራ ኣውፂእኒ ኢሉ ሽዑ ሮሜ 8ይ ምዕራፍ? ካብ ሕጊ ሞትን ሓጢኣትን ሓራ ኣውፂእኒ። ካብ ምንታይ፣ ካብ ምንታይ? ካብ ሕጊ ሓጢኣትን ሞትን ሓራ ኣውፂእኒ። ሽዑ 8ይ ምዕራፍ ክዛረብ ከሎ እምበኣር ከምዚ ኢሉ፣ እቶም ብስጋ ዘለዉ ንኣምላኽ ከስምርዎ ኣይኮነሎምን እዩ። መንፈስ ኣምላኽ ኣባኻትኩም ሓዲሩ እንተ ደኣ ሃልዩ ግን፣ ብመንፈስ ኣምላኽ፣ ብመንፈስ ኢኹም ዘለኹም እምበር፣ ብስጋ ኣይኮንኩምን ዘለኹም ኢሉ፣ ክልተ ፍልልይ ናይ ክልተ ሰባት ተዛሪቡ። እቶም ኣብ ጎይታ ዘየለዉ ሰባት ንሳቶም እንታይ እዮም ኢሉ? መንፈስ ኣምላኽ ኣባታቶም ስለ ዘየለ፣ ንጎይታ ስለ ዘይተቐበልዎ፣ እንታይ ኣይኮኑን? ንኣምላኽ ከስምርዎ። ንስኻትኩም ግና መንፈስ ኣምላኽ ኣባኻትኩም እንተ ደኣ ሓዲሩ፣ ብመንፈስ ኢኹም ዘለኹም። ስለዚ ንኣምላኽ ከተስምርዎ ይኾነልኩም እዩ። That is why እምበኣር ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ ትሕተቱ ዘለኹም ማለት እዩ። Why? ክእለት ስለ ዘሎ። ኣሜን፣ ኣሜን። ምኽንያቱ ካብዚ ነገራት እዚ እዩ። እዚ ነተሓሳስባኻ እንተ ደኣ ቀይርዎ ግበር ክትበሃል ከለኻ ሽዑ እቲ ነተሓሳስባኻ ዝለወጦ ነገራት ናብ ሓደ ቦታ የእትወካ እሞ ክትገብር ትኽእል ኢኻ። ልክዕ ከምቶም ዓንተወይ ዝተዛረብናዮ። ኣብ ገለ ግዜ ንህይወትኩም ናይ ስፖርት ሰባት ኮይንኩም ርኢኹም ኣለኹም፣ እንተ ደኣ ደየቋሪጽኩም ማለት እዩ። ኣብ ገለ ግዜ ንህይወትኩም ናይ ዳይት ሰባት ኮይንኩም ረኺብኩም ኣለኹም። ሓቀይ ምሽ? ሓደ ኣተሓሳስባ ለዊጡኩም ኣብ ሓደ ቦታ ንገዛእ ርእስኩም ረኺብኩማ ክትገብሩ ርእስኩም ክትውፍዩ ገይሩኩም ማለት እዩ። ሓቀይ ድዩ? ያ። ምኽንያቱ ትራንስፎርሜሽን መስርሕ ናይ ህይወት ስለ ዝኾነ ማለት እዩ። እዚ ኸዓ ልክዕ ከምኡ እዩ። እዚኦም ነገራት እዚኦም ሃዋርያ ጳውሎስ እናተዛረበ ዝመጾም ኩሎም እንተ ደኣ ተረዲኦምኻ ኣብ መንፈሳዊ ህይወት ትኽክል ዝኾነ ቅዲ ኣካይዳ መታን ክህልወካ ንስጋኻ ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርካ ክተቕርቦ እንታይ ይገብረካ እንተ ደኣ ኢልና ሓይሊ ይኾነካ። ኣሜን። ስለዚ እንታይ እየ ተዛሪበ ዘለኹ እንተ ኢልና እምበኣር፣ እዚ ሃዋርያ ጳውሎስ ተዛሪብዎ ዘሎ፣ እቲ ነተሓሳስባና ዝልውጥ ባእታ፣ እቲ ኣምላኽ ብወዱ ብየሱስ ክርስቶስ ዝገበሮ ምኽሪ እዩ ማለት እዩ። ስለዚ ሓንቲ ናይ መወዳእታ እዚኣ ክዛረብ። 9ይ፣ 10ይ፣ 11 ዘሎ ምዕራፍ ከኣ እዚ እዩ። ካብ ዘለኣለም ናይ ኣምላኽ መደብ ወይ ድማ ምኽሪ ጸጋ ከም ዝነበረ፣ ኣብ ቅድሚ ኣምላኽ ኣድልዎ ገጽ ከም ዘይነበረ ኸኣ ንእስራኤል ብምምጻእ ኸኣ ተዛሪቡ ማለት እዩ። ንእስራኤላውያን ንምንታይ ተጠቂሙሎም እንተ ኢልና፣ ናይ እግዚኣብሔር ዘለኣለማዊ ምኽሪ ጸጋ ከም ዝነበረ። ስለዚ ኩሉ ነገራት ካበይ እዩ ዝጅምር እንተ ኢልና እምበኣር፣ ካብ ጸጋ እዩ ዝጅምር። ብምሕዳስ ሓሳባትኩም ክትልወጡ እስከ ንበል። ስለዚ ኣተሓሳስባ ኣሎ እስኪ ንበል። ነተሓሳስባ ዝልውጥ ባእታ ከኣ ኣሎ። ነተሓሳስባ ዝልውጥ ባእታ ምህሮ ጸጋ እዩ። ኣራዳዲና ሕጂ? እ? ነተሓሳስባኻ ዝልውጥ ባእታ ምህሮ ጸጋ እዩ። ምህሮ ግበር ኣይኮነን። መሰረቱ ጸጋ ዝኾነ ግበር፣ ግን ነተሓሳስባኻ ተለዊጡ ስለ ዘሎ ግበር ክትበሃል ከለኻ ሽዕኡ ሓይሊ ካብ ምህላው ዝጅምር ምግባር ንስጋኻ ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርካ ክተቕርቦ ትኽእል ማለት እዩ። That's why መጀመርታ ኣተሓሳስባኹም ለውጡ ተዛሪቡ ዘሎ ማለት እዩ። ከምዚ ገይሩ ሰሪዑ ስለ ዘምጽኦ እዩ ነዚ ነገራት እዚ ዝዛረብ ዘሎ ማለት እዩ። ዝተረድኣኒ ሰብ እስኪ። እግዚኣብሔር ይመስገን፣ ተሲእና ንጸሊ ኢና። እሺ፣ እግዚኣብሔር ይመስገን። ኸይድና ናብ ናይ ድራር ጎይታ ግዜ ክንከይድ ኢና። እግዚኣብሔር ይመስገን። ዲያቆናት ናብዚ እናመጹ ከለዉ ኩላትና ክንጸሊ ኢና። እግዚኣብሔር ይመስገን። ግዜ ቁሩብ ወሲድና ስለ ዘለና ካብ መጀመርታ ሒዝና እዚ ነገራት እዚ ክንገብር ኢና።